ደቅናን ደቅናን ኣንስትናን ኣንስትናን ህፃውንቲ ህፃውንቲ ኣሕዋትናን ኣሕዋትናን ህዝብታትናን። ሰላምን ጥዕናን ንዓኹም ይኹን። ኣብ ኩሉ ዓለማት ኮንኩም ነዚ መደብ እዚ ትከታተሉ ዘለኹም ዝኸበርኩም ሰማዕቲ፣ እምበኣር ነዚ ኣብ ሊብያ ተፈጢሩ ዘሎ ከቢድ ሽግር ከመይ እዩ፣ እንታይ እዩ ዝብል ብዙሕ ሕቶታት ብሰማዕቲ ይመፀና ስለ ዘሎ፣ ሕጂ ከዓ ካብ ሊብያ እትዮም ኮሚቴ ኮይኖም ነትዮም ኣሕዋትና ዝመርሕዎምን ዝኣልይዎምን ዘለዉ ሰባት ክልተ ሰባት ረኺበ ከዘራርብ እየ። ኣብ መስመር ምሳይ ኣሎ። ሃሎ። ሃሎ፣ መርሓባ፣ ሰማዕካ ኣለኹ። በቃ፣ ሕጂ ኣብ መስመር ከእትወካ እየ። መጀመርታ ሽምካ ኣላልየና እሞ፣ ከመይ እቲ ኩነታት ብኸመይ ተጀሚሩ ኸ እስኪ ክትገልጸልና? ኦኬ፣ ሕራይ፣ መጀመርያ ኣነ ተሾመ ሃይለ በሃል። ዳርጋ ኣብዚ ዓዲ ካብ ዝኣቱስ ዳርጋ 4 ዓመትን ገለን ገለ ኣለኹ፣ ካብ 2017 ማለት እዩ። ስጋብ ሕጂ እውን፣ ስጋብ ሕጂ ኣለኹ ማለት እዩ። ብዘይ ዝኾነ ነገር፣ ብዘይ ኣብዚ ዓዲ ወፃኹ እንዳለ ማለት እዩ። ስለዚ፣ ልዕሊ ኣብዚ ደጋጠመ ቅድሚ ሰሙን ማለት እዩ፣ ቅድሚ 2 ሰሙን ደጋጠመና ማለት እዩ። ካብ መንበሪ ገዛውትና መፂኦም ብንግሆ ወጋሕታ መፂኦም እዮም፣ ጥራሕ ነብስና እታ ተኸዲንናያ ነበርና ገፊጦም ማለት እዩ። ናብ እስር ቤታት የእትዮምና። እቲ ኣሎ ዝበሃል ሓበሻ ኣብዚ ብምሉኡ እስር ቤት እዩ ኣትዩ ነይሩ። ከም ትተዓዘብኩሞ ማለት እዩ። ልዕሊ 5 6,000 ሰብ እዩ ተኣሲሩ ነይሩ እቲ እስር ቤት። እቲ እስር ቤት ምስ ኣተና ብጣዕሚ ኣሰቃቂ ዝኾነ ኩነታት ኢና ኣሕሊፍና። ብጣዕሚ ጭካነ ዘለዎ ኣተሃራርማ ናይቶም ፖላይስ ኣተሓሕዛ ማለት እዩ። ኣብኡ ኣብቲ እስር ቤት ኢዱ ዘይተሰበረ፣ እግሩ ዘይተሰበረ የለን፣ ብድሓዝዎ ማለት እዩ፣ ብብረት ከይተረፈ። ክንደይ ሰብ እውን ኣብኡ ቀቲሎም ማለት እዩ፣ ኣብ መሸማዕ ዓሺጎም ዝጓሓፎ ሰብ ብዙሕ ሰብ እዩ ማለት እዩ። ነዚ ክፃወሮ ስለ ዘይከኣለ፣ ጥሜት ኣብ መዓልቲ ሓንቲ ርብዒ ባኒ ይህቡኻ፣ ምሸት ምሸት ማለት እዩ፣ ርብዒ ባኒ ንሓደ ሰብ ማለት እዩ። ጥሜት ኣይተኻእለን፣ ፅምኢ ኣሎ፣ ማይ የለን። ምስቲ ሙቕ፣ ምስቲ ብዝሒ ጭቕጭቕ፣ ምስቲ ሕማምን ምስቲ ማህረምቲ ናይ ፖሊስን ገለ ኩሉ መሪርዎ፣ ኩሉ ሰብ ዓቕሉ ምስ ፀበበ ኸዓ ነቲ ገዛ በንጢስና ወፂና ማለት እዩ። እቲ ገዛ በንጢስና ክንወፅእ ከለና ኸዓ፣ ዳርጋ ዝበዝሐ ሰብ ኣብ መገዲ ሒዞም ናብቲ እስር ቤት ናብቲ ነበርናዮ መሊሶሞ እዮም። እቲ ሓደ ርብዒ ዘሎ ኸዓ ኣብዚ ኣፍ ደገ ናይ ንሳር መፂኡ ይዕቆብ ኣሎ ማለት እዩ። መዓንቲ ካብቶም ካብ ተኣሲሮም ተመሊሶም ነበሩ ኣብ ዓንዛራ ዝበሃል እስር ቤት ቀይሮሞም። ካብኡ ዝወፁ ሎማዓንቲ ረኺብናዮም ተወኪስናዮም ማለት እዩ። እቲ ዝርዝር ናይ ድሞቱ ናይ ተቆሰሉ ገለ ኣይነበረናን፣ ምኽንያቱ ሃዲምና ስለ ዝመፀና። ንሳቶም ናብቲ እስር ቤት ስለ ዝተመለሱ ግን ኣብቲ እስር ቤት ልዕሊ 40 ሰባት ዝተቐተሉ ሰባት ቆፂርና ኢና ክብለን ፀኒሐ። ሕጂ ሓደ ማለት እዩ፣ ካብኡ ዝወፀ ማለት እዩ፣ ካብቲ እስር ቤት ኣብኡ ድቐነየ ሎማዓንቲ ወፂ ማለት እዩ። ስለዚ ድመተ ብዙሕ ሰብ ኣሎ፣ ደሃዩ ደጥፈአ ብዙሕ ኣሎ። ስለዚ፣ ወላ ሓንቲ፣ ፅጉማትና ጠፊኦም ዘለዉ ኣሕዋትና ክንኣሪ ስጋብ ሕጂ ላዕልን ታሕትን ንብል ኣለና ማለት እዩ። ይንሳር ከ ይርእየና ኣሎ ማለት እዩ። ሰሙን ሙሉእ ኣብዚ ኣፍ ደገ ተገቲርና ፀሓይን ንፋስን እንዳሃረመና፣ ዝናብ ኣብ ልዕሌና እንዳሃረመ፣ መፅለሊ ብልና ገለ ብልና ኣብዚኣ ንውዕል፣ ኣብዚኣ ንድቅስ፣ ኣብዚኣ ነብል ማለት እዩ። መግቢ ቅድሚ ሕጂ ገንዘብ ቀቅርሺ ዘለዎ ሰብ ነዞም ሓለፍቲ መገዲ ነዞም ሰብ መኪና እንዳለመና ማርያም ተሃጉ እንዳበልና እንዳለመና ካብዚ ኣሕዋት ነንሕዓልና ካብዚኣ ክንመሓደር ፀኒሕና ማለት እዩ። ብተመክሮ በቃ ብድፍረት ማለት እዩ ኣሕዋትና ባዕልና ንሕክም ኣለና። ምግቢ ከዓ ባንን ገለን ኣስፌዛን ገለ እናገዛእና ከዓ ነቲ ህዝቢ ንጠባበር ኣለና ማለት እዩ። ይንሳር ርእየና ኣሎ። እዚ ኩሉ ሰብ ልዕሊ ሰሙን ኣብዚ ገይሩ ማይን ፅምእን ብማይን ማይ ዝናብን እናተሃረመ ኣብ ፀግዒ መደቀሲ የብሉ ኣብዚ ኩሉ ተደርቢ እንዳረኣዮ ስቕ ኢሉ ኣሎ። ዋላ ሓንቲ መልሲ ይረኣየና፣ ዋላ ሓንቲ ክረድኣና እውን ኣይከኣለን። ስለዚ እዚ ደለናዮ እውን ውሕስነት ዘለዎ ኣይኮነን። ለይቲ ለይቲ በዚ መፂኦም ፖላይስ የፈራርሕኻ፣ ሰራዊት መፂኦም ክወስዱ ደልዩ ሓሙሽተ ሽዱሽተ ሰባት ኣሽሓት ዶላራት ከኽፍልዎም ማለት እዩ። በዚ ኣብ ኣቑርተይ ንሽንቲ ማይ ሽንቲ ደገ የለን ዋላ ሓንቲ። እዞም ሰብ እዞም ከባቢ ናይዚ ገዛውቲ ከዓ ብጣዕሚ ፀሊኦምና። በቃ ውፁልና፣ በቃ ሽንትን ማይን መሊኦ፣ ሽንትን ሓርን መሊኦኹሞ እዚ ከባቢና። ዋላ ሓንቲ ኣብዚ ፅግዕ ኢልካ ኢኻ ትሸይን ፅግዕ ኢልካ ተብል። እቶም ከባቢ ከዓ ኣሸጊሮምና ሕጂ። ያላ ውፁልና እንዳበሉ ከዓ ነዛ ሰላም ከሊኦምና ማለት እዩ። ስለዚ ሕጂ እውን እተን ገንዘብ ዝመፃና እውን ዳርጋ ተወዲአን ማለት እዩ። ሕጂ እተን ነበራ መፂአን ነበራ ንምግብን መድሃኒትን ተወዲአን። ሕጂ እውን ተተኻኢሉ ብደገ የሕዋት ከምዚ ከም በዓል ከማኹም ማለት ግዱሳት ሰባት ተተረኺቡ ከዓ ነዚ ህዝቢ ብደሎ ክትረድዎ ስጋብ ዝኾነ ዝኸውን ማለት እዩ። ስጋብ ይንሳር ዝኾነ ፍታሕ ደምፅኻ ካብ የሕዋትካ ተፀቢኻ ካብዚ ትመሓደር ዘለኻ ማለት እዩ። ብኸምኡ ኢና ንናበር ዘለና ኣብዚ። ሕራይ ፅቡቕ። ሕጂ እንታይ እዩ መበገሲኡ? ከም ብመጀመርታ ንዓኻትኩም ክገፉኹም ዝገበሮም ካብዚ ኩሉ ግዜ ሲ ኣብዛ ሰዓት እዚኣ በፂሖም ናብ ግፋ ዳእተው እንታይ እቲ ምኽንያት ኢልካ ትሓስብ? ዋላ ሓንቲ እዚኣ ክትብላ ኣይትኽእልን ኢኻ። ንሳር እውን ሓቢርና ዋላ ሓንቲ ንፈልጦ ነገር የብልናን። ስጋብ ሕጂ ካብ መንግስቲ ዝመፀና ሓበሬታ የለን እዮም ዝብሉ። እሶም ግን እቶም ገዛውቲ፣ እቶም ዓዲ፣ እቶም ገዛውቲ ዘለዉ እሶም እዮም ከሲሶም። እቶም ገዛ ክራይ ደየካርዩ፣ እቶም ትካላት ደይብሎም፣ እቶም ዝኾነ ረብሓ ደይብሎም እሶም ከሲሶም ልዕሊ 38 ሰባት ናይቲ ገዛውቲ ከባቢ እሶም ከሲሶም ናብ መንግስቲ ብኸምኡ ተሰማዕነት ረኺቦም ከዓ ያላ ካብዚ ኣብ ሓንቲ ገዛውቲ ነበረ ኣብ ጋርጋሪስ ዝበሃል ቦታ ማለት እዩ። ንኩሉ እቲ ኤርትራዊ ኣብኡ እዩ ዝነብር። ኣብኡ ጥራይ እቲ ግፋ ነይሩ እምበር ኣብ ካልእ ቦታታት ኣይነበረን። ኣለዉ እኮ ዘይተገፈፉ ኤርትራውያን ኣብ ካልእ ገዛውቲ ዝነበሩ ማለት እዩ። ስለዚ ኣብኡ ነበሩ። በቃ ዛሕማ ብዝሒ ሰብ ኣብዚ በቃ ንሕና ተረቢሽና በቃ፣ ጸለምቲ ናይጀርያውያን ትብለ ዳርጋ ኣፍሪቃ ምሉእ ኣብኡ እዩ ዝነብረሉ እቲ ገዛውቲ። ስለዚ እዚ ከባቢ እዚ ናይ ሓሽሽን ናይ መስተን እዩ ተባሂሉ ግፋ ተገይሩ ማለት እዩ። ማንም ኤርትራዊ ግን ይፈልጡ እዮም፣ ልዕሊ ማንም ሰብ እውን ይፈልጡ እዮም። ተልቢያውያን ኤርትራዊ ዝበሃል ዝኾነ ሓበሻ ዝበሃል ሓሽሽ ከም ዘይወስድ፣ መስተ ከም ዘይወስድ ይፈልጡ እዮም። ክንደይ ደቂ ኣንስትዮን ክንደይ ነብሰ ጾርን ክንደይ ሓራሳትን እዮም ገፊፎመን። እሰን ከ ሓሽሽ የብላ መስተ ሰትያ ማለት እዩ። ስለዚ ብሓፈሽኡ እቲ ጽልኣት እቲ መንግስቲ በቃ ንፖለቲካዊ ረብሕኡ ንኸብል እዩ። ምርጫ ኣሎ ዝተወሰነ ግዜ፣ ምናልባት ንፖለቲካዊ ረብሕኡ ንኸብል እዩ ዝወሰዶ ስጉምታት ክኸውን ይኽእል እዩ ዝብል ግምት እዩ ዘለኒ እምበር፣ ዋላ ሓንቲ እዚኣ ምኽንያት ኣላ ክትብላ ኣይትኽእልን ኢኻ ኣብቲ ጋፍፋ ማለት እዩ። እስከ ሕጂ ምናልባት ብዙሕ እንድዩ እቲ ሰብ ክፈልጦ ዝደሊ፣ ክሰምዖ ዝደሊ፣ እዚኣ ግን ክሓተካ፣ እቲ ሰብሲ ክሕግዘኩም ኣይኮነን ተጸጊሙ ደሎ፣ ብኸመይ እዩ ክሕግዘኩም ሕጂ? እንታይ እዩ ክገብረልኩም እዩ ጠፊእዎ ደሎ? እስከ እንታይ ዓይነት ኣገባብ ናይ ምሕጋዝ ክንጥቀም ኣለና? እቲ ኣብ ደገ ደሎ ሰብሲ እዚኣ ክፈልጥ ደሊ ኣሎ፣ እንታይ ትብል ንስኻ? ሕጂ ንሕና ንብል ዘለና ቀንዲ ቀንዲ ንሕና ሓገዝ ናይ ገንዘብ እውን ኣይኮነን ዘለና። ምኽንያቱ ምናልባሽ ንሕና ደቂ ሰባት ስለ ዝኾንና ንኽንነብር እውን ማይን መግብን ስለ ደልየና ምናልባሽ ሓገዝ የድልየና ክኸውን፣ ከብድና ክንሕንቅል፣ ከብድኻ ክንሕንቅልካ ዝኾነ ነገር ክትገብር ኣይትኽእልን ኢኻ እምበር ንሕና ናይ ገንዘብ ሓገዝ ዘይኮነ ደልየና ደው ኢልና ሰብ ኢና ንደሊ ኣብዚ ግዜ እዚ። ኣብዚ ውሽጢ ኣብዚ ምሉእ ህዝቢ ኮይነ ኣብ ማእኸል ኮይነ ዝዛረበካ ዘለኹ ሕጂ መዓት ሰብ እዩ ዘሎ ዕለቕለቕ ኢሉ ኣሎ ኣብዚ ቦታ ማለት እዩ። መፅለሊ ዘይብሉ። ስለዚ ዝኾነ ፍታሕ ንረኽበሉ ካብ ዩኒስኣር ናብ ሳልሳይ ሃገር ንወፀሉ ካብዛ ዓዲ ዩኒስኣር ቆላሕታ ንኽገብረልና ኢና ቀንዲ ኣውያትና ንዓና ኣስምዑልና ንብል ንህዝቢ እምበር ዋላ ሓንቲ ገንዘብ ተሰዲድና ናብዚ ነንባዕልና ንኸበላላሕና ነብዚ ክሳይ ክገብረና ተደይኮይኑ ዋላ ዩኒስኣር እውን ከምዚ ኢልና ሓገዝ ኣሽሓት ገንዘብ መዓልታዊ ክመፀና ክሪእዎ ከለዉ እውን እዚኦም ፀገም የብሉን ገለ ተባሂሉ ክሳይ ይገብር እዩ። ግን ኣብዛ እዚ ግዜ እዚኣ ግን ብጣዕሚ እያ ተገድሰና ሓገዛት ማለት እዩ። ስጋብ ዝኾነ ድኾን ምኽንያቱ ዩኒስኣር እንዳረኣየ ስቕ ይብል ኣሎ። ሓገዛት ከይበና ስቕ ኢሉ ይርእየና ኣሎ። እንታይ ይበልዑ ኣለዉ ኣይብል፣ እንታይ ይሰትዩ ኣለዉ ኣይብል፣ እንታይ ሕክምና እንታይ ይገብሩ ኣለዉ ኣይብል። ባዕልና ኢና ብኣሕዋትና ዝሰደዱልና ኢና ንመሓደር ዘለና ማለት እዩ። ዋላ ቪድዮታት ዝተፈላለየ ቪድዮታት ክሰደልካ ክእል እየ። መዓት ቪድዮታት ኣሎ እንዳሓከምና ክንደይ ህሩማት ኣለዉና። መዓልታዊ ተጨውዮም ዝቐነዩ ንኽትሪኦ ደሰካሕ በቃ ኣተሃራርማ ሃሪሞም ኣሽሓት ዶላራት ኣኽፊሎም ዝሰደድዎም ስጋብ ትማሊ ክንቅበል ውዒልና ማለት እዩ። ፋሕፋሕ ዝበሉ መዓት ሰባት እዮም ዘለዉ። ኣብዚ እውን ንዓና ሕጂ ገንዘብ የድልየካ ንኽትበልዕ ንኽትሰቲ እዚኣ ማለት እዩ። ስለዚ ማዕረ ማዕረ እቲ ልዕሊ እቲ ገንዘብ ዝመፀና እውን ኣውያትና ንኸስምዑልና እቲ ህዝቢ ኩሉ ኣውያትና ከስምዓልና ካብዚ ዓዲ ውሕስነት የብሉ። ሕጂ ድኾን መፁና ፅባሕ ድኾን መፁና እንዳበልና ኢና ተሸቑሪርና ንሓድር ኣብዛ በረኻ ማለት እዩ። ሰረቐቲ መዓት እዮም ዘለዉ። ሰለስተ ኣርባዕተ ሒዞም መፂኦም 10 ሰባት ገለ ሰባት ጨጨው እዮም ዝወስዱ ማለት እዩ። ኣብ ገዞም ወሲዶም ከዓ ሓውሉ እንዳበሉ ሰብ። ስለዚ ውሕስነት የብሉን እዚ። ካብዛ ዓዲ ሲ ሓፈሻዊ ፍታሕ ኢና ንደሊ ዘለና። ብሰላም ብኸመይ ናብ ሳልሳይ ሃገር ካብዚኣ ንወፅእ ኣውያትና ኳሕኩሕልና ኣብ ዝተፈላለየ ኤምባሲታት ኣብ ዝተፈላለየ ናይ ዩኒስኣር ቤት ፅሕፈታት እንዳኸድኩም ኣውያትና ኣስምዑልና ኢና ክንብል ንደሊ ማለት እዩ። ሕራይ፣ እንተንዋሕናዮ እውን ትርጉም የብሉን፣ እቲ ሰብ ብቕልል ዝበለ ክሰምዖ ኣለዎ። ካብ መወዳእታ ግን ካብታ ዘላትካ ግዜ ክትምልሰለይ ዝደሊ፣ ከመይ ኢኹም ትመሓደሩ ዘለኹም ሕጂ? ንስኻትኩም ከም ኮሚተ ኮንኩም ተካይድዎም ኣለኹም። ምስቲ ህዝቢ ሲ ከመይ ትሰማምዑ ኣለኹም? እቲ ናብራ እስከ ኣሕጽር ኣቢልካ ግለጸለይ። ከመይ ከመይ ኢኹም ትካየዱ ዘለኹም? እወ፣ እቲ መነባብሮ ሓበራዊ መነባብሮ እዩ ዘሎ ኣብዚ። ውልቃዊ መነባብሮ ዝበሃል የለን ኣብዚ። ምኽንያቱ ኩሉ ሰብ ሞባይሉ ተሓዲጉ እዩ፣ ገንዘቡ ተሓዲጉ እዩ፣ ዋላ ሓንቲ ገንዘብ ዝበሃል የብሉ። ደሃይ ናይ ስድርኡ እውን ክረክብ ኣይከኣለን፣ ሞባይልና ኩልና ተሓዲግና ኢና። እቶም ኣብዚኣ ወፂና ሕጂ ኣብ ደገ ከድና እቶም ዘይተኣሰሩ ነበሩ ንሳቶም ሞባይል ሂቦምና ብኸምኣ ንጥቀም ኣለና ማለት እዩ። ነዛ ዝረኽበካ ዘለኹ ማለት እዩ። ማንም ሰብ ቴሌፎን የብሉ፣ ምግቢ ዝበልዖ ዝሰትዮ የብሉ። ስለዚ ናይ ሓባራዊ ህይወት እዩ ዘሎ ኣብዚ። ኣብዚኣ ከዓ ኮሚቴ ኣለና ካብ ቀደም ማለት እዩ። ኣብዚ ሊብያ ነዊሕ ዝሰራሕና ማለት እዩ። ኣነ ሓይለይ ብዙሕ ኣብዚ ሼር ምባል ዋላ ሓበሬታ ምትሕልላፍ ኣውያትና ምስማዕ እዩ ሓይለይ። ግን ኣለዉ ኮሚቴ ማለት እዩ ነዊሕ ዝሰርሑ ኣብዚ ዓዲ ብኡ እዩ ዝመሓደር ነይሩ ቅድሚ ሕጂ። ሕጂ እውን ንሶም እዮም ኣብዚኣ ዝሰርሑ ዘለዉ። ልክዕ በቲ ዝመፀና ሓገዛት ብደገ ማለት እዩ ተቐቢሎም ኣብዚኣ እዚ ኣብዚኣ ድማ ኣመሓደርቲ ኣለዉ። ንመግቢ ንመድሃኒት ወፃኢታት መዓልታዊ ብፀብፃብ መልክዕ እንዳፀሓፍና ኩሉ እቲ ወፃኢታት ነውፅእ ኣለና። መዓልታዊ ስጋብ 3 4 ሽሕ ወፃእ ኣሎ ማለት እዩ። ስለዚ እቲ ኣሰራርሓ ዋላ ሓንቲ ብመስርዕ ዘሎ ብሓባራዊ ህይወት እዩ ዘሎ። ኣብዚ ሓደ እዩ ምግብናና፣ ሓደ እዩ እቲ ሕክምናና። ስለዚ እቲ ኣመሓዳድራ ፀገም ዝበሃል የብሉን። ብደዓገቦ መልክዕ ከዓ ነቶም ዝተረዱ ሰባት ናይ ምስጋና መልእኽቲ ንሰደሎም ኣለና። ብመልክዕ ቪድዮ ድዩ ናይ ሓበራዊ ምስጋና እናመስገኑ ከለዉ ድዩ ሙሉእ ጸብጻብ ዘውጻእናዮ ወጻኢታትን ተረፍ ዘለና እንዳበልና ኸኣ ስጋብ ሕጂ ብፍቕርን ስኒትን ንመሓደር ኣለና። ንስኻ ናብ ህዝቢ ክተሕልፎ እትደሊ መልእኽቲ እንታይ እዩ? ኣነ ኣብ መወዳእታ ከመሓላልፎ ዝደሊ መልእኽቲ እንድሕር ሃልዩ፣ ብጣዕሚ እዩ ሓወይ ናተይ። ኣነ ኣብዚ ሊብያ ከለና ሰብ ኣብ ሞትን ህይወትን ተቐርቂራ ከላ፣ ዝበዝሑ ሰባት የሕዋትና እኮ ንሪኦም ኣለና፣ ድምፅና የስምዑልና ሰላማዊ ሰልፊ ይገብሩ ኣለዉ። ማዕረ ማዕሪኡ ኸዓ ኣብ ነንሕድሕዱ ዘይምትእምማንን ዘይምስምማዕን ኤርትራውያን ክንስና፣ ንሕና የሕዋት ኩልና ክንስና፣ ንስለ የሕዋትካ ኣውያትካ ክንዲ ተስምዕ፣ ኣብ ነንሕድሕድካ ፖለቲካ እንዳምጻኻ፣ እዚ ናይ ፖለቲካዊ መሳርሒ እዩ ዶ፣ እዚ ከምዚ ድዩ እንዳተባህለ ዝግበር ዘሎ ብጣዕሚ እዩ ቁስልና ጎዲልና፣ ብጣዕሚ ኢና ንሕና ሓዚንና። በቃ እዚ ሰብ ብኸመይ ትንፋስ ትረክብ? ንሕና ደድልየና ካብዚ ብሰላም ብኸመይ ንወጽእ? ድምጽና ደስማዓና ጥራይ ሰብ ደድልየና እምበር፣ ፖለቲካ ዝጻወተልና፣ ፖለቲካ ዝሰርሓና ሰብ ኣየድልየናን እዩ። ደገፍቲ ዋላ ትኹን ዋላ ተቃወምቲ ትኹን ኣብዚ ሓንቲ ህይወት እያ ደላ እዚኣ። ኦኬ። ብኸመይ ኤርትራውነት ምዃንካ ክተመስክር ትኽእል ኢኻ? ንስለ ኣሕዋትካ፣ ንስለ ብጻይካ እንድሕር ሓሲብካ ኢኻ ጽባሕ ንግሆ ኣብ ዕላማኻ ተብጽሕ። ፖለቲካ ቀስ ኢልካ ከተርክበሉ ኢኻ። ሕጂ ግን እንድሕር ብኤርትራውነት ትሓምም ተኾንካ፣ ብዛዕባ ናይ ኤርትራውነት ኣሕዋትካ ክትሓስብ ዘለካ እምበር፣ ናይ ፖለቲካ ሓደ ናይ ወያነ መሳርሒ ገይርዎ ዶ፣ ናይ ሻዕብያ መሳርሒ ገይርዎ ዶ እንዳተባሃለ ዝግበር ንዓና ግን ማንም ኣብዚ ዘሎ ዝጽጉም ሰብ ኣብዚ ቁስሉ ተጎዲኡ ብጣዕሚ እዩ ሓዚን። ስለዚ ክብለኩም ዝደሊ ፖለቲካ ግዜን ቦታን ኣለዎ። እቲ ዝደሎ ዝሳቐ ሰብ ኩሉ ሓውኹም እዩ። ምናልባሽ ሓዉ ወይ ሓፍቱ ዘይብሉ ክኸውን ይኽእል፣ ግን ቤተሰቡ ግን ግድን ዘለዎ ክኸውን ይኽእል እዩ። ስለዚ በጃኹም ሓደ ኾንኩም ጠሚርኩም ኤርትራዊ ተቃዋምካ ይኹን ዋላ ደጋፊኻ ብምልእኻ ሓደ ኾንካ ድምፅና ንስለ ድምፅና ኣስምዑና። በቃ ንሕና ባንዴራ ምብልባል ጥራይ ዘይኮነ ድልየና፣ ህይወትና ብኸመይ ካብዚኣ ንድሕን፣ ህይወትና ብኸመይ ካብዚኣ ንድሕን እምበር ብዛዕባ ናይ ፖለቲካ ኣይኮነን ዘድልየና ዘሎ ንሕና። ስለዚ ሓደ ኾንኩም ድምፅና ኣስምዑልና ሓደራ ክብለኩም፣ ኣረኣእያናን ኣተሓሳስባናን ኣጽቢብና ኣብ ሓደ ሰሚርና ድምፅኹም ኣስምዑልና ክብል እየ ዝደሊ። እዚኣ ክላበዋ ዝደሊ ቀንዲ ማለት እዩ። በቃ ኣጆኹም፣ ኩሉ ህዝቢ ኣብ ጎንኹም እዩ ዘሎ። ብሰዓት እዚ ትሪእዎ እውን ትህልዉ ትኾኑ። ኩሉ ዓለም ሰላማዊ ሰልፊ ይግበረልኩም ኣሎ። እቲ ዝዓበየ ናይ እግዚኣብሄር እዩ። እግዚኣብሄር ብሰላም ኣውፅኦም። እቲ ሓውኹም እውን እቲ ዓቕሙ ክገብር እዩ። ብጀካ ኤርትራውያን ከ ካልእ ዜጋታት ምሳኹም ኣለዉ ድዮም? ዶክተር ቴድሮስ ክትብሉ እውን ሰሚዕናኩም ነርና። ብዛዕባ ዶክተር ቴድሮስ ከ እንታይ ክትብለኒ ትኽእል? ኣብዚ በጀካ፣ ኣብቲ እስር ቤት ዳርጋ ኣፍሪቃ ሙሉእ እዩ ነይሩ ሰብ። ሕጂ ኣብዚ ዘለና ግን በቃ ሱዳናውያን፣ ኤርትራውያን፣ ኢትዮጵያውያን ኢና ዘለና ኣብዚኣ ሰለስተ ማለት እዩ። እቲ ካልእ ናብ ዩንሳር ኣይምልከቶን እዩ፣ ንዓዲ ዝምለስ እዩ። እቲ ናይጄርያ ዋላ ገለመለ ካልእ ማለት እዩ። ኣብዚኣ ዘለና ግን ኢትዮጵያውያን፣ ኤርትራውያን፣ ሱዳናውያን ኢና ኣለና ኣብዚኣ ብሓባር ከኣ ንነብር ኣለና። እቲ ትብሎ ዘለኻ ናይ ቴድሮስ ከኣ፣ ልክዕ እዩ። እቲ ቀንዲ ጠንቂ ማለት እዩ ናይቲ መጀመርታ ነቲ ሰብ ስጉምቲ ንኽወስድ ካብቲ እስር ቤት ንኽወፅእ እውን እሱ እዩ መለዓዓሊ ኮይኑ ማለት እዩ፣ ዕድል ተረኺቡ ማለት እዩ። ምኽንያቱ፣ ቴድሮስ ኣብቲ ኣብ ደገ ምስ ነበረ እቶም ሊብያውያን መፂኦም ነቲ ወዱ ብርእሱ ልዒሎም ምስ ደርበይዎ፣ "ንምንታይ ትሃርምዎ ኣለኹም? ንምንታይ ወደይ ክስታይ ትገብሩ?" ኢሉ ሓፍ ምስ በለ ንዕኡ ኣይብላዕ ኣይስተ ገይሮሞ ማለት እዩ። ንዕኡ ምስ ሃረምዎ እዩ ኩሉ ሰብ ከዓ ሆ ኢሉ ወፂኡ ማለት እዩ። ሕጂ ስሉ ንህዝቢ፣ ስለ ህዝቢ ኢሉ ክሳይ ገይሩ ቀጥቂጦሞ ቢሎሞ ማለት እዩ። ሰብ ሆ ኢሉ ምስ ወፀ ከዓ እሱ ኣብ ገለ ቦታ ተሓቢኡ ነይሩ። እታ ሰበይቱ ግን ኣጋጣሚ ምስ ደቃ ግን ተታሒዛ ማለት እዩ። እሱ ግን ሳዕ ምስ ሃደመ ኣብ ገለ ተዓቂቡ ማለት እዩ። ብድሕሪኡ ነታ ሰበይቱ ሒዞም ግን ሰብኣይኪ ኣምፅዮ፣ በቃ እሱ ጠንቂ ናይዚ ኩሉ ክሳይ ተባሂሉ፣ ሰብኣይኪ ኣምፅዮ ከየምፃእኪ ንሰደክኒ ኢሎም ኣሲሮም ኣቐንዮም። ሕጂ ግን ብድኾነ ብክንደይ ክሳይ፣ ንዩንሳር ሓቢርና ንምልከቶ ኣካል ክሳይ ጌርካ ማለት እዩ። ከም ድወፅእ ወፂኣ ኣላ ሕጂ፣ ዳርጋ ተራኺቦም እዮም ሕጂ። ሕጂ ደሓን እዩ ዘሎ ሕጂ። እሞ፣ ኣዝየ ደመስግነካ። እዚ ድምፅኹም ኣነ እውን ከስምዓልኩም እየ ኣብ ጃ ትሩዝ ዝብል ቻነል ማለት እዩ። ኣጆኹም፣ እቲ ሰብ ተዓቕሙ ክሕግዘኩም እዩ። ኩሉ ሰብ እውን የእውየልኩም ኣሎ። እቲኦም፣ ሕጂ ኣብኡ ብሓላፍነት ትመርሕዎ ዘለኹም ሰባት ስምኩም ክተላልየኒ እሞ ኣብ መወዳእታ ከዓ ስእልኩም ክትሰደለይ ብናትኩም ሓላፍነት እዛ ቪድዮ ክዝርግሓ መታን። በቃ ጸገም የብልን ደሓን። በቃ ኣነ ተሾመ ሃይለ እበሃል። ሓደ ከዓ፣ ጸጋ ዮሃንስ ይበሃል። እዚ ሳልሳይና ከዓ ሰሎሞን ይበሃል ማለት እዩ። ሕራይ፣ ሕራይ፣ የቐንየለይ ነዛ ዕድል ሂብካ ዘዘራረብካኒ ብጣዕሚ እየ ዘመስግን። ጻዕርኹም ይሓይሎ፣ ኣጆኹም። ብኣኹም ዕጉባት ኢና። ናይ ብሓቂ እግዚኣብሔር ኣምላኽ ዓስብኹም ይኽፈለልኩም ኢና ንብል። የቐንየለይ ሓወይ ናተይ። ሕራይ፣ ሕራይ፣ የቐንየልና። ክቡራት ሰማዕቲ፣ ከምዚ ክትሰምዑ ዝጸናሕኩም፣ እዚኦም ኣሕዋትና ኣብ ከቢድ ሽግር ከም ዘለዉ እዮም ክነግሩና ጸኒሖም። እምበኣር ኣነ እውን ብወገነይ ኣብ ርእሲ እቲ ኣብ ኩሉ ዓለማት ንገብሮ ዘለና ኣውያት ንዓኣቶም ዓቢ ፍታሕ እውን ስለ ዝኾነ፣ ብፍቕሪ ሓቢርና ነዚ ከቢድ ሽግር ሓቢርና ክንቃለሶ እየ ዝላቦ። ክቡራት ሰማዕቲ፣ ብዝተኻእለና መጠን በዚ ዝገድፈልኩም ዘለኹ ቴሌፎን በብወገንና ዋላ 100 ዲኻ 200 እንተሰዲድናሎም እውን እዞም ሰባት እዚኦም እንተገደደ መሐከሚኦምን ንመግቦምን ክረኽቡ ስለ ዝኽእሉ ማለት እዩ። ኣብ መጻኢ ብኻልእ ትሕዝቶ ክንራኸብ ኢና። ንሎሚ ግን ኣብዚ ክንውድእ። ብሩኽ ቅነ።